راديو إيرنا ناقة دمت إيرتراويان عزوز سلامتنا تقبلوا أبستفل عليكم نعت عالم كوينكم نمدوات راديو إيرنا التكتاتلو زخبركم سمعتنا نايلوم ربع سلسة مسكرم كالتشحن إسران فنوى راديو إيرنا كموترو بزينا يجمر فلما أرستاتو أب إيتوبيا 45 سبسلطان كل بيشانغول جومز كم مزنتهم تسوقيقهم أب جبتي أنصار بريزيدنت السيسي أب زكير زلو تقاوموتات أمايت تأثيرهم بريزيدنت أوغندا نتتصاوتي هاجراويت غانتا قعسو أغري زأتو $1 مليون كخفل كخفل تصاوعت قريبولو راديو إيرنا ناصا دمص إيرتراويان علتاو زينا أب إيتوبيا كل البيشانغول جومز أب استفلاليت صفحتات كسرحو زتصنحو 45 سبسلطان ب28 مسكرم كم مزنتهم كم تستسوغوغو تفليتو مسقواق نايتهم سبسلطان مستزحلف سمون 15 سبات زقتل متقعتي متحس لزلويو قال كابتوم كاب سلطانهم تسويقهم زلو سبسلطان نايتكللون أبت متقعتي يتكهلوهم مرمراي كايدلهم كم زلويو تحبيرو منغست إيتوبيا كاب أديس أبا وطعي أب كالق كللات مولوت سأتاخو حس كم زي كألا تدقاقيمو أب زقلت أولو زلو أوانيو زحلف سمونون أب كلل بينشانغول حدش وطري سفينو زلو أب جبتي كاب إسراق سب إسران شوعتن مسكرم أب سفلالي كابيتات تهاجر أب استخايدة أنصار بريزيدنت السيسي زقنعة تقاوموتات أما إصابات كم استأسرو تتابقتي سب أو مسلات قليتهم أب تهاجر كاب زلوا إسران شوعتن زباطات أب تنعسر تربعته أنصارتي بريزيدنت زقنعة تقاوموتات كم استخايدة زحبورتهم تتابقتي سوسان شمونتن قل عزر كبوم 250 سبات أب كيد 5 الرقاقيتهم እቶም ትሕቲ ዕድመ ቆልዑ ጸኒሖም ክፍትሑን ከለው ሓይልታት ጸጥታ መንግስቲ ካልኦት ምስ ተቃውሞ ምትእስሳር ኣለዎም ንዝበልዎም ሰባት እናሃደኑ ምእሳር ይቕጽልዎ ምህላዎም ጠቂሶም ፕሬዚደንት ዓብደልፈታሕ አልሲሲ ተኣንጻሩ ዝተወልዐ ተቃውሞ ሃገር ንምዕናው ብሒደት ዝተኣልመዩ ክብል እዩ ገሊጽዎ እቲ ኣብ ግብፂ ዝተጓሃረ ናይ ተቃውሞ ሰልፍታት ሕውነት ኣስላም ብዝተባህለ ሃይማኖታውን ፖለቲካውን ምንቅስቓስ ተወደበ ምዃኑ እውን ዝገልጹ ኣለዉ بريزيدنت أوغندا يوري موسيفيني زحلف عمد أوانج هاجرات أفريقيا زنا أدوت نزمزجبت هاجراويت غانتا قعسو أجرز أتو $1 مليون مبتسعة كخفل حلا ولدات تاغانتا حتى 5 قربلو مربح حبريتا جول أفليتو 35 زعد مئو بروفيشنال تتصاوتاي دينيس أونيانغون تحتو زقربة بمخنيات سنبل مبل 26 عمد بريزيدنتيو نسو أما الأختو كبر مرحنا بمخنيات عدة لدتك نقربلك فولي نجر كوانتا زيبلنا أب حملة كل التشحن 19 أوانج أهجرات أفريقيا نبودي كام حلاف دحر مبتسحة زأتخلنا $1 مليون مبتسحة تبناقنا يزخخ ركايلو ات بريزيدنت نتاب فرنساوي سباستيان دزابرت اللي زنبرت هاجراويت غانتا $1 مليون مقشش كوهابا كابيت منغستي مبتسحة زأتوا اتا غانتا دحر شحن 1970 تاريخاوي قسقاسة سلزر آيتيو انتخونه زاقيت حد عمتو مليئو اتستم وطعو مقشش نتتصاوتي نايتا بكرينس تفلت هاجراويت غانتا كوهابوم كم زي كألا إقلات زخبركم سمعتنا زينا أبستفت إملا راديو إيرنا ناقة دمت إيرتراويان هاجرات معرب أفريقيا باتيرا فرانك متقام كقصلين فرنسا أبشحن 945 CFA فرانك مالت فرانك نهاجرات أفريقيا جزءات فرنسا استسمي أبت جزءن زنبرت هاجرات السرح باتيرا أتاتا تانيرا حدا كابتي هاجرات أفريقيا نتسنتن قدم وصادن قبرو زنبرن سمعت دما باتيرا CFA فرانك متقام كقصلاينيرو اتباتيرا كابناي فرنسا فرانك فليز بلن واقعو زتحتن دماينيرو أبمود أتا شحن 950 مجمرتا شحن 960 مبسحت انجزات فرنسا زنبرا هاجرات ناتسنتن كوجان كلوا حيالو هاجرات مأكلاين معرابن أفريقيا نفرانك CFA متقام كقصلان مس فرنسا طوق زمدنا كجبران تسامعن دحيرو شمت فرانك نهاجرات أفريقيا جزات فرنسا زبل تاريفو بفرانك نمحبرسب أفريقيا بزبل تتكيو أب كل التست فلالي عينة بات إيران كل التزونان مالت فرانك معراب أفريقيان فرانك مأكلاي أفريقيان تباهيلو تمغيلو 14 هاجرات دما كساب ليتلومي إتكامالو اللوا بنين بوركينا فاسو غيني بيساو ايفوري كوست مالي نيجر سينيغالن توغون مالت شمونت هاجرات بفرانك معرب افريقيا كمان كلوا كاميرون مأكلي افريقيا ريبابليك تشاد كونغو برازافيل ايكواتوريال غينن غابونن 6 هاجرات دما بفرانك مأكلي افريقيا يتقما إذا بزح حزنيا زلنا عمات كل التشحن إسران دحر 75 عمتات كغيرن
እተን ብፍራንክ CFA ምዕራብ ኣፍሪቃ ዝጥቀማ 8 ሃገራት ምስ ካልኦት ሃገራት ምዕራብ ኣፍሪቃ ኣባላት ኤኳስ ማለት ኬፕ ቨርደ፣ ጋና፣ ላይቤሪያ፣ ጊኒ፣ ናይጀርያን ሰራሊዮንን ብምጽምባር ሓድሽ ባጤራ ክጥቀማ ክጅምራ ከም ዝኾና ኣቐዲሙ ተገሊጹ ነይሩ። እንተኾነ እቲ ኤኮስ ተሰመየ ኣብ ትሕቲ ኢኮኖሚያዊ ማሕበረሰብ ምዕራብ ኣፍሪቃ ኤኳስ ዝምእከለ ሓድሽ ባጤራ ኣብዚ ዓመት ይኹን ኣብ ዝመጽእ 5 ዓመታት ክትግበር ተኽእሎ ከም ዘየሎ ተገሊጹ። ፕሬዚደንት ኣይቮሪ ኮስት ኣላሳኝ ኦታራ እቲ ሓድሽ ባጤራ ሎም ዓመት ተግባራዊ ዘይኮነሉ ምክንያት ክገልጽ እንከሎ ሕማም ኮሮና ቫይረስ ብሰንኪ ዝፈጠሮ ቁጠባዊ ቅልውላው ሃገራት ምዕራብ ኣፍሪቃ ኣዝየን ከም ዝተሃስያ ብሰንኩ ድማ እቲ ፕሮጀክት ከም ዝተዓንቀጸ ብፍላይተን ብፍራንክ CFA ዝጥቀማ ሃገራት በቲ ባጤራ ምጥቃም ክቕጽላ ምዃነን ሓቢሩ። ኣላሳኝ ኦታራ ሃገራት ምዕራብ ኣፍሪቃ ቅድሚቲ ባጤራ ምትእታወን ባጀታዊ ሕፅረተን ናብ ትሕቲ 300 ከወርድኦ ተሰማሚዐን ከም ዝነበራ እዚ ግን ብሰንኪ ኮሮና ቫይረስ ኣብዚ ዓመት ይኹን ኣብ ዝመጽእ 5 ዓመታት ክትግበር ከም ዘይክእል ገሊጹ። ምቕያር ባጤራ ፍራንክ CFA ብኤኮ ንዝሓለፈ 30 ዓመታት መደብ ተታሒዙሉ ክስራሓሉ ዝጸንሐን ኣብ 2003 እዩ ተግባራዊ ክኸውን መደብ ተታሒዙሉ ነይሩ። እንተኾነ እቲ ናይ ምቕያር መደብ ናብ 2005 ድሒሩ ናብ 2010 ከምኡውን ናብ 2014 ክሰጋገር ብምጽናሕ ሎሚ ዓመት ግን ናይ ብሓቂ ተግባራዊ ክኸውን ተስፋ ተነቢሩሉ ነይሩ። ኣብ ምዕራብ ኣፍሪቃ ሓድሽ ባጤራ ክትኣታቶ ፈረንሳውን ምስተን ፍራንክ ዝጥቀማ ሃገራት ኣብ ሓባራዊ ስምምዕ ክትበጽሕ ነይርዋ። ፈረንሳ ብወገና እተን ሃገራት ሓድሽ ባጤራ ክጥቀማ ፍቓድ ዝሃበት ምስተን ግዝኣታ ዝነበረ ሃገራት ድሕሪ ዘካየደቶ 3 ዓመት ዝወሰደ ዝርርብ ኣብ ዝሓለፈ ወርሒ ጉንበት ካቢነ ሚኒስትራት ሃገር ድሕሪ ምጽዳቕ እዩ። ኣብ 19 ክፍለ ዘመን ሃገራት ኤውሮጳ በብዝጣዕመን ንኣፍሪቃ ብምጉባጥ ጎዛዜን ግዝኣተን ዝገብራሉ ዝነበራ ዘመን እዩ። ኣብ ኤውሮጳ ኢንዱስትሪ ኣብ ምዕባል ስለ ዝነበረ ብሃገራት ናይ ኣፍሪቃ ማዕድን ንጥረ ነገራትን ልሙዕ ናይ ሕርሻ መሬትን ንምዝማዝ ሰብ ከም ዘይብሉ ክሳብ 1913 ኣሳብ 97 ሚእታዊት መሬት ኣፍሪቃ ተማሲሐንኦ። ኣብ መንጎ ግዝኣታት ምቅያራት እናተገብረ ድማ ክሳብ 1960ታት ሰብዓታት ጸኒሐን። ኣብ ኣፍሪቃ ዝዓበየ ስፍሓት ገዚኣ ዝነበረት ፈረንሳ ክትከውን እንከላ ኣብ መወዳእታ ካብ ፈረንሳ ናጽነትን ዝተጓናጸፈ ሃገራት ኣልጀርያ፣ በኒን፣ ቡርኪና ፋሶ፣ ማእከላይ ኣፍሪቃ ሪፓብሊክ፣ ጫድ፣ ኮሞሮስ፣ ኮንጎ ብራዛቪል፣ ኣይቮሪ ኮስት፣ ጅቡቲ፣ ጋቦን፣ ጊኒ፣ ማዳጋስካር፣ ማሊ፣ ማውሪታንያ፣ ሞሮኮ፣ ኒጀር፣ ሴኔጋል፣ ቱኒዝያ ከምኡውን ካሜሮን ብሞግዚት ውክልና ውድብ ሕቡራት ሃገራት እየን ነይረን። ሓያሎ ሃገራት ኣፍሪቃ ብፍላይ ድማ እተን ብብሪጣንያ ተገዚአን ዝነበራ ምልዕዓላት ብምግባር ናጽነተን ምስ ተጎናጸፋን ምስ ገዛኢተን ዝነበረት ብሪጣንያ ተባቲኸን ክፈላለያን ከለዋ መብዛሕትአን ብፈረንሳ ተገዚአን ዝነበራ ሃገራት በንጻሩ ምስ ፈረንሳ ስምምዓት ብምግባሬን ዘለውን ርክብ ከም ዝቕጽል ተገይሮ። ፈረንሳ ቀዲማ ቅድሚ ካልኦት ኤውሮጳውያን ገዛእቲ ኣብ መወዳእታ 1950ታት ምስ ትገዝአን ዝነበረት ሃገራት ብዛዕባ ናጽነተንን ድሕሪ ናጽነት ኩሉ ዘለዎ ዲፕሎማስያዊ፣ ወተሃደራዊ፣ ቁጥባውን ካልእ ማሕበራዊ ርክባትን ክትዘራረብ ጀሚራ። ሃገር ፈረንሳ ዓባይን ሓንቲ ካብ ጸለውቲ ሃገራት ዓለምን ክገብራ ረኣይ ከም ዝነበሮ ዝንገር ፕሬዚደንት ቻርልስ ደጎል ቀጻልነት ዘለዎ ጂኦፖለቲካዊ ጽልዋን ጥቕምን ፈረንሳ ከረጋገጽ እንተኮይኑ ኣብ መንጎ ፈረንሳን እትገዝአን ዝነበረት ሃገራትን ክልተ ጎናዊ ምርዳእ ኩሉ ብዝገበሮ ድፍኢት ብመብዛሕትአን ሃገራት ተቐባልነት ረኺቡ። እዚ ብዲፕሎማስያዊ፣ ወተሃደራዊ፣ ቁጠባውን ባህላውን ርክባት ዝተሃንጸ ዝምድና ፈረንሳን ኣፍሪቃን ድሒሩ ብፍራንስ ኣፍሪክ ማለት ኣብ መንጎ ፈረንሳን ኣፍሪቃን ብዝፍጠር ሲነርጂ ዝርከብ ብልጽግና ተባሂሉ ክጽዋዕ ጀመረ ባጤራ ዝተሓወሶ ስምምዕ ከም ዝቕጽል ተገይሩ። በዚ ድማየን 14 ሃገራት ምብራቕ ኣፍሪቃ ባጤራ CFA ፍራንክ ምጥቃም ቀጺለን። እተን ሃገራት 50 ሚእታዊት ዕቑር ሃብተን ከምኡውን 20 ሚእታዊት ንውሕስነት ኣብ ማእከላይ ባንክ ፈረንሳ ክቐምጥኦ ዝግደዳ ምዃነን 30 ሚእታዊት ካብ ገንዘበን ጥራየን ከም ልበን ክጥቀማሉ ዝኽእላ። ኣብ ልዕሊኡ እቲ ባጤራ ዘሕትምን ሙሉእ ናይ ምቁጽጻር ሓላፍነት ዘለዎን ማእከላይ ባንክ ፈረንሳ ብምዃኑ ሃገራት ኣፍሪቃ ኣብ ልዕሊ ባጤራን ዝወሃብ ዝኾነ ይኹን ውሳኔ ሓላፍነት የብለንን። ብኣንጻሩ ቁጠባዊ ቅልውላው ምስ ዘጋጥመን ንገዛእ ገንዘበን ተለቂሕነን ዝወስድኦን ወለድ ከፊለን ዝመልስኦን። ኣምሳያኡ ፈረንሳ ነተን ሃገራት ፊናንሳዊ ድስካለ ከየጋጥመን ዋሕስ ክትኮነን እንከላ ሸርፊ ፍራንክን ኤውሮን ኩሉ ግዜ ዝተመዓራረይ ክኸውንን ንንግዲ ዝኾነን ባጤራ ዩሮ ብዘይጸገም ንኽረኽባን ትሕግዘን። ብቁጠባዊ ዕቤት ክምዘን እንከሎ እተን ፍራንክ ዝጥቀማ 14 ሃገራት ዓመታዊ ናይ 1.5 ዕቤት ጥራይ ከም ዘመዝግባ እዚ ወላ ምስ ናይ ኣፍሪቃ ዕቤት ተወዳዲሩ ድኹም ከም ዝኾነ ብተወሳኺ ተንተንቲ ይገልጹ። እዚ ድማ ባጤራ ፍራንክ ነተን ዝጥቀማሉ ዘለዎ ሃገራት ይሃስየን ከም ዘሎ የመልክት። እተን ኣስታት 150 ሚልዮን ህዝቢ ዘለዎን 14 ሃገራት
ገንዘበን ባዕለን ዘይውንንኦ ኣብ ልዕሊኡ ናይ ፖለቲካውን ቁጠባውን ሓይልን ውሳኔታት ዘይብለን ብምዃነን ከምኡውን መብዛሕትአን ብብልሽውናን ድኹም ምሕደራን ዝተቆማጥዓ ብምዃነን ኣብ ባጀት ምስላዕን ዕቤት ምምዝጋብን ርኡይ ጸገም ከም ዘለወን ጋዜጣ ዎል ስትሪት ትገልጽ። ፈረንሳ ኣብ ልዕሊተን ሃገራት ናይ ምቁፅጻርን ናይ ኢደ ዙር መግዛእትን ተካይድ ከም ዘላ ክትብልውን እታ ጋዜጣ ወሲኻ ትወቅስ። ዝበስሑ መራሕትተን ሃገራት ብፈረንሳ ዝጥወሩ ብምዃኖም ጅቦኦም እንተመሊኡ ብኻልእ ኣይግደሱን እዮም። ገለ ድማ ኣብ ልዕሊኦም ስጉምቲ ከይውሰድ ብምስጋእ ሱቕ ይመርጹ። እዚ ክበሃል እንከሎ ግን ገለ መራሕቲ እተን ሃገራትን ህዝበንን ንለውጢ ኣይዛረቡን እዮም ማለት ኣይኮነን። ብቐጻሊ ዝርርባት ይካየደሉን ናይ ተቃውሞ ሰልፍታት ይግበረሉን እዩ። እንተኾነ ዝኾነ መራሒ ሃገር ብሓይሊ ካብቲ ናይ CFA ፍራንክ ዞባ ክወፅእ ምስ ዝፍትን ኣብ ልዕሊኡ ፖለቲካዊ ፋይናንሳውን ወተሃደራውን ተጽዕኖ ይስዕቦ። ንኣብነት ኣብ ጥሪ 1963 ፕሬዚደንት ሲልቫኖስ ኦሎምፒዮ ናይ ቶጎ ሃገሩ ካብ ምጥቃም CFA ፍራንክ ወፂኣ ናታ ባጤራ ከም እትሕትምን ናታ ምቁፅጻር ከም እትገብርን ድሕሪ ምግላጹ ሓድሽ ምጥቃም ባጤራ ቅድመ ምእዋጁ ቅድሚ 3 መዓልቲ ተቐቲሉ። ካልኦት ዳቪድ ዶጎ፣ ቶማስ ሳንካራ፣ ሞሪሺ ኢያመጎ፣ ሙበርት ማጋን፣ ሞዲቦ ኬይታን ዝበሃሉ መራሕቲ ድማ ተመሳሳሊ ጠለብ ድሕሪ ምቕራቦም ተቐቲሎም ወይ ኣብ ልዕሊኦም ወተሃደራዊ ዕልዋ መንግስቲ ተኻይዶ። ፈረንሳ ኣብ ባንክታታ ዝዕቆብ ዕቑር ሃብቲተን ኣፍሪቃውያን ሃገራት ኣብ ናይ ገዛእ ጥቕማ ከም እተውዕሎ ዝገልጽ ክስታት ብተደጋጋሚ እኳ ክቐርበላ እንተጸንሐ እታ ሃገር ግን ብትርያ ትቃወሞ። እንተኾነ ፕሬዚደንት ፈረንሳ ነበር ጃክ ሺራክ እሙናት ኮይንና ሓቂ ክንዛረባ ኣለና፣ ግዙፍ ክፋል ካብ ባንክታትና ዘሎ ገንዘብ ንኣፍሪቃ ብምምዝማዝ እዩ ዝመጽእ፣ ፈረንሳ ብዚ ኣፍሪቃ ናብ ናይ ሳልሳይ ዓለም ደረጃ ሓይሊ መወረደት ክብል ተዛሪቡ ነይሩ። ኣብ ዝሓለፈ ዓመት ናይ ሽዑ ምክትል ቀዳማይ ሚኒስተር ናይ ሕጂ ሚኒስተር ጉዳያት ወፃኢ ኢጣልያ ሉዊጂ ዳማዮ ፈረንሳ ሃብቲ 14 ሃገራት ኣፍሪቃ ብምምዝማዝ ኢኮኖሚያዊ ዕቤት ከየመዝግባ ብምዕንቃፋ ከም ዘድከየተንን ከም ውፅኢቱ ኣፍሪቃውያን ክስደዱ ይግደዱ ኣለዉ ክብል ተዛሪቡ ነይሩ። መራሒ ሰልፊ የመናዊ 5 ኮኸብ ሉዊጂ ብተወሳኺ ፈረንሳ ናይቲ ኣብ ኣፍሪቃ ዝተመዝገበ ድኽነትን ዘስዓቦ ስደትን ተሓታቲያ ብምባሉ ኣብ መንጎ ኢጣልያን ፈረንሳን ዲፕሎማስያዊ ምፍሕፋሕ ፈጢሩ ነይሩ። ዝተረፋ ሃገራት ካሜሮን፣ ማእከላይ ኣፍሪቃ ሪፓብሊክ፣ ጫድ፣ ኮንጎ ብራዛቪል፣ ኢኳቶሪያል ጊንን ጋቦንን 6 ሃገራት ድማ ብፍራንክ ማእከላይ ኣፍሪቃ CFA ምጥቃም ክቕጽላየን። ኣቐዲሙ ዝተጠቕሰ ኤኮስ ተሰሜ ኣብ ትሕቲ ኢኮኖምያዊ ማሕበረሰብ ምዕራብ ኣፍሪቃ ኤኳስ ዝምእከል ባጤራ ኣብ ግብሪ እንተውዒሉ ኣስታት 385 ሚሊዮን ህዝቢ ክጥቀመሉ እዩ። ሬድዮ ኤረና ናጻ ድምፂ ኤርትራውያን ፌደሬሽን ምብራቕ ኣፍሪቃ ኣብ መስከረም 2018 6 ሃገራት ኣፍሪቃ ማለት ብሩንዲ፣ ኬንያ፣ ሩዋንዳ፣ ታንዛንያ፣ ኡጋንዳን ደቡብ ሱዳንን ብምርኻብ ኮሚቴ ብምቋም ፌደሬሽን ምብራቕ ኣፍሪቃ እትበሃል ሃገር ንምቋም ዘኽእለን ቋም ክነድፋ ተሰማሚዐን። ዕላማ ናይቲ ፌደሬሽን ፖለቲካዊ ሕብረት ብምግባር ንጽል ዕዳጋ፣ ባጤራ፣ ባህላዊ መንነት፣ ሰራዊትን ወፃኢ ጉዳያትን እትውንን ሓንቲ ብፌደሬሽን ዝቆመት ሕብርቲ ሃገር ንምቋም እዩ። ዋና ጸሓፊ ኮሚቴ ማሕበረሰብ ምብራቕ ኣፍሪቃ ሊበራት ምፉሙከኮ መስራሕ ምቋም ሃገረ ፌደራላዊት ሃገር ምብራቕ ኣፍሪቃ ኣብ ምንታይ በፂሑ ከም ዘሎ ንምግላጽ ኣብ ዝሃቦ መብርሂ ነተን ሃገራት ኣብ ሓደ ከምጽእ ዝኽእል ንድፊ ቅዋም ተዛዚሙ ከም ዘሎን ኣብ 2021 ከም ዝጸድቕን መስርሕ ምውሃድ ተን ሃገራት ኣብ 2023 ክጅመር ምዃኑ ሓቢሩ። ሊበራት ምፉመከኮ ብሰንኪ ኮሮና ቫይረስ ኮቪድ-19 ኮሚቴ ኣባላት ሃገራት በኣካል ተራኺቦም ጉቡእ ኣኼባታቶም የካይዱ እኳ እንተዘይሃለው ብመንገዲ መርበብ ሓበሬታ ዙም ብምርኻብ ግን ነቲ ናይ ቅዋም ንድፊ የሰላስልዎ ከም ዘለው ሓቢሮ። ፌደራላዊት ሃገር ምብራቕ ኣፍሪቃ ኣብ ዝተመደበላ ግዜ ክውንቲ ክትከውን ተዳኺኢላ ብልዕሊ 2.4 ሚልዮን ትርቢዒት ኪሎ ሜትር ስፍሓት ኣብ ኣፍሪቃ ኣብ ቀዳማይ ኣብ ዓለም ድማ ኣብ 10ይ ደረጃ ክስርዓ ብልዕሊ 180 ሚልዮን ብስ ህዝቢ ድማ ኣብ ኣፍሪቃ ድሕሪ ናይጀርያ ኣብ ካልኣይ ደረጃ ክትስራዕ ኣብ ዓለም ድማ ኣብ 8ይ ደረጃ ክትስራዕ ከም ዝኾነ ተገሊጹ። ርእሰ ከተማ ፌደሬሽን ምብራቕ ኣፍሪቃ ኣብ ምስ ኬንያ ዘዳውብ ከባቢ ተዶኪና ትርከብ ከተማ ኣሩሻ ክትከውን እትጥቀመሉ ባጤራ ሽሊል ምብራቕ ኣፍሪቃ ወግዓዊ ቋንቋ ድማ እንግሊሽ፣ ፈረንሳን ስዋሂልን ክኸውን ምዃኑ ተገሊጹ። ሙቋም ፌደሬሽን ምብራቕ ኣፍሪቃ ኣብ 2018 ዝነቐለ ሓድሽ ሓሳብ ኣይኮነን። ኣብ መጀመርታ 1960ታት ኬንያ፣ ኡጋንዳ፣ ታንጋኒካን ዛንዚባርን ካብ ገዛኢተን ዝነበረት ብሪጣንያ ናጽነተን ኣብ ዝተጎናጸፋሉ እዋን ከም ሓንቲ ሃገር ቆይመን ፌደሬሽን ክምስርታ ዝብል ሓሳብ ቀሪቡ።
ኣብ ሰነ 1993 ፕሬዚደንት ኬንያ ጆሞ ኬንያታ ፕሬዚደንት ታንጋኒካ ጁልየስ ኔረረን ፕሬዚደንት ኡጋንዳ ሚልቶን ኦቦተን ከምኡውን ገና ሽዑ ናጽነታት ጎናጸፍ ዝነበረ ዛንዚባር ኣብ ሓንቲ ሃገር ተጠርኒፎም ፌደሬሽን ክምስርቱ ብምዝራብ ኣብ መወዳእታ ናይቲ ዓመት ክሓብሩ ተሰማሚዖም እንተኾነ ፕሬዚደንት ኬንያ ጆሞ ኬንያታ እቲ ናይ ምሕባር እዋን ኣብ ዝኣኸለሉ እቲ መስርሕ ፌደሬሽን ህውኽን ንኬንያ ናጽነታ ካብ ብሪጣንያ ንምውሳድ ዘተዓናቐፍን ኢሉ ክዕጠጥን ከሎ ፕሬዚደንት ኡጋንዳ ሚልቶን ኦቦተን ብወገኑ ቡጋንዳ እትበሃል ንግስነታዊት ዝወሃገሩ ተፈልያ ነጻ ክትከውን ድሕሪ ምውጣና ቀዳምነት ሕብረት ኡጋንዳ ከረጋግጻለኒ ብዝብል ምኽንያት ካብቲ ስምምዕ ስሒቡ ኣብቲ ጉዳይ በይኑ ዝተረፈ ፕሬዚደንት ታንጋኒካ ጁልየስ ኔረረ ኣብ 1964 ሃገሩ ታንጋኒካ ምስ ብርእሰ ምምሕዳር ራስ ገዝ ትመሓደር ዝነበረት ዛንዚባር ብምጽምባር ሃገረ ታንዛንያ መስሪቱ እቲ ናይ መጀመርታ ናይ ሕብረት ፈተነ እኳ እንተዘይተዓወተ ቀጺሉ ኣብ 1967 ተፈቲኑ ዳግማ የሰለጠን ድሒሩ ግን ኣብ 2000 ተበራቢሩ ድሕሪ ዝተኻየደ ሓያሎ ርክባት ኣብ 2010 ኣባላት ሃገራት ብነጻ ዘሳትፍ ሓባራዊ ዕዳጋ ተኣታትዮ ኣብ 2011 ደቡብ ሱዳን ካብ ሱዳን ተፈልያ ነጻ ሃገር ድሕሪ ምዃና ፕሬዚደንት ኬንያን ሩዋንዳን ብዝገበሩላ ዕድመ ነቲ ናይ ፌደሬሽን መስርሕ ተጸንቢራቶ ኣቐዲማ ሶማልያ ናብቲ ፌደሬሽን ክትጽንበር ጠለብ ኣቕሪባ እኳ እንተነበረት እቲ ሃገር ውሽጣዊ ምርግጋእ ዘይብላን ድሮ ንባዕላ ኣብ 3 ማለት ናብ ሶማሊላንድ ፑንትላንድን ብሞቃዲሾ ዝመሓደር ሶማልን ተመቓቒላ ብምህላዋ ጠለብ ብኣባላት ሃገራት ተነጺጉሎ ቡሩንዲ ኬንያ ሩዋንዳ ታንዛንያ ኡጋንዳን ደቡብ ሱዳንን ዝጥርንፍ ፌደሬሽን ምብራቕ ኣፍሪቃ ግብራዊ ክኸውንን ዘይከውንን ንግዜ ዝግደፍ እኳ እንተኾነ እቲ ናይ ምውሃድ መስርሕ ብወገን ፖለቲከኛታት ጥራይ ዝምስራሕ ዘሎ ህዝቢ ብፍላይ ድማ ብቁፅሪ ዝበዝሑ መንእስያተን ሃገራት እኹል ኣፍልጦ ዘይወሃቦምን ኣብቲ መስርሕ ተዋሳእቲ ይኾኑ ብዘይምህላዎምን ቀጻልነቱ ኣብ ምልክት ሕቶ ዝኣትዩ ካልእ ንፌደሬሽን ምብራቕ ኣፍሪቃ ዝዓበየ ብድሆ ዝኸውን ድኽነት እዩ ብፍላይ ድማ ኣብ ደቡብ ሱዳንን ቡሩንድን ዘሎ ሱር ዝሰደደ ድኽነት ሓያል ጻዕሪ ክሓትት እዩ 6 ሃገራት ተሓዋዊሰን ዓመታዊ ዘቤታዊ እቶት 2600 ጥራይ ክኸውን እዚ ድማ ኣብ ኣፍሪቃ ኣብ መበል 30 ኣብ ዓለም ድማ መበል 158 ዝደኸየት ሃገር ክገብራዩ እንተኾነ መራሕተን ሃገራቶም ካብ ብተናጸል ብሓባር ብምስራሕ ጸገማተን ክብድሃን ዕቤትን ብልጽግናን ከመዝግባኔን ዝብል እምነት ከም ዘለዎም ኣብ ዘውፅዎ ዝተፈላለዩ መግለጽታት ክሕብሩ ጸኒሖም ሬድዮ ኤረና ናጻ ድምፂ ኤርትራውያን ኣብ ክቡራት መንግስታት ኣሜሪካ ከተማ ኒውዮርክ ትሕተም ዓለም ለኻዊ ተቐባልነት ዘለዋ መጽሔት ታይም ኣብ ዘውፅኣቶ ዝርዝር ስም 100 ጸለውቲ ሰባት ዓለም 5 ኣፍሪቃውያን ከም ዝርከብዎም ተገሊጹ እቶም ኣፍሪቃውያን ኣብ ቦምበር ዩናይትድ ባንክ ኦፍ ኣፍሪቃ ናይጀርያዊ ቶኒ ኢሉሜሉ ናይጀርያዊት ኣሜሪካዊት ጸሓፊት ቶሚ ኣዴሚ ናይጀርያዊ ካርዲዮሎጂስት ማለት ሓኪም ክኢላ ልቢ ቱንጂ ፉንሶ ዲሞክራሲያዊት ሪፐብሊክ ኮንጋዊ ክኢላ ሕማም ኢቦላ ጆን ጆክ ሙዮምበ ከምኡውን ጋምቢያዊ ኣኽባር ሕጊ ኣቡበከር ታምባድዮም ናይጀርያዊ ቶኒ ኢሉሜሉ ብመንገዲ ዝመስረቶ ትካል ምትሕጋዝ ዓመታዊ 11,000 ኣፍሪቃውያን መንእሰያት ንነፍሲ ወከፎም $5,000 ወጻ እናገበረ ናይ መጻኢ መራሕቲ የሰልጥን ብምህላው ናይጀርያዊት ኣሜሪካዊት ጸሓፊት ቶሚ ኣዴሚ ቺልድረን ኦፍ ብላድ ኤንድ ቦን እትብል መጽሓፍ ድሕሪ መጽሓፋ ኣብ መጽሓፋ ዘፍሰሰቶ ሓሳባት ንሓያሎ መንእስያት ይጸሉ ብምህላው ናይጀርያዊ ካርዲዮሎጂስት ማለት ሓኪም ክኢላ ልቢ ቱንጁ ፉንሶ ኣብ ሃገሩ ሕማም ፖሊዮ ጠቕሊሉ ንኽጠፍእ ብምሕጋዙ ኮንጋዊ ክኢላ ሕማም ኢቦላ ጆን ጆክ ሙዮምበ ኣብ ምጥፋእ ሕማም ኢቦላ ዘርኣዮ መሪሕነት ጋምቢያዊ ኣኽባር ሕጊ ኣቡበከር ታምባዱ መንግስቲ ማይንማር ኣብ ልዕሊ ህዝቢ ሮሂንጋ ድሕሪ ዝፈጸሞ በደል ጃምላዊ ህልቂት መንግስቲ ማይንማር ናብ ላዕለዋይ ቤት ፍርዲ ዝሄግ ከም ዝቐርብ ብምግባርዮም ጸለውቲ ኣፍሪቃውያን ተባሂሎም መጽሔት ታይም ብመንገዲ ፖለቲካ ማሕበራዊ ጉዳያት ስፖርት ሙዚቃን ካልእን ኣብ ልዕሊ ህዝቢ ጽልዋ ዘሕድሩ ውልቀ ሰባት ይኾኑ ማሕበራት ብምምራጽያ ዓመታዊ ጸለውቲ ሰባት ዓለም ኣብ ትሕቲ ዝብል ስማስማት ትዝርዝር ታይም ብ3 መጋቢት 1923 ክትሕተም ዝጀመረት መጽሔት ኮይና ወርሓዊ ኣስታት 2.3 ሚልዮን ቅዳሕ ብዓለም ለኻዊ ደረጃ ትሸይጥን ትዝርግሕን ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ንሎሚ ተዳልዩ ዝነበረ ኣፍሪቃ ኣብ ሰሙን ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንረኸብ ሰናይ ቅነ ተጥዕሙ ምስ ሬድዮ ኤረና
ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና። እዚ ትወትር ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን። ዴስነት ማለት ኮሙኒስት እንታይ እዩ? ዴስነት ማለት ኩሉ ንብረትን ሃብትን ሓንቲ ሃገር ብኹሉ ዜጋ እታ ሃገር ክውነን ደኻዳት ጥራሕ ዝርህፅሉ ሃብተማት ጅቦኦም ዘኻዕብትሉ ኣመራርሓ ክፈርስን ኩሉ ዜጋ ብማዕረ ክነብርን ዝብል ዓንዲ ሕቖ ዘለዎ ፖለቲካዊ ስነ ሓሳብ እዩ። እቲ ሓሳብ ካብታ ብጀርመናውያን ካርል ማርክስ ምስ ተሓጋጋዚኡ ፍሬዴሪክ ኢንግልስ ኮይኑ ዝጸሓፋ ዴስነታዊ ማኒፌስቶ ዘርእስታ መጽሓፍ እዩ ዝብገስ። ብልምድኻ ማርክስነት ተባሂሉ ይፍለጥ። እዛ ሰራ መጽሓፍ እዚኣ ጠንቂ ብዙሕ ሕልቂት ደቂ ሰባት እያ ተባሂላ እኳ ትሕመ እንተኾነት ኣብ 1848 ክትሕተም ከላ ግን ነቲ ባህልን ፖለቲካዊ ልምድን ናይቲ እዋን ተባሂላ ዝተጻሕፈት ተራ መጽሓፍ ምዃና ክዝንጋዕ የብሉን። ካርል ማርክስ ኣብ 19 ክፍለ ዘመን ናይ ፖለቲካን ስነ ቁጠባን ፈላስፋ እዩ ነይሩ። ኣብዛ መጽሓፍ እዚኣ ክገልጽ ከሎ በቲ ሽዑ ዝነበረ ዓይነት ኣመራርሓ ኣዝዩ ዘማረረ ይመስል። ኣብ ልዕሊ ርእሰ ማልነት ማለት ካፒታሊዝም ዝነበረ ነቐፌታ መወዳእታ የብሉን። ፈላላይ ንሕብረተሰብ በርጅዋን ሸቃልን ገይሩ በብደርቢ ዝመቓቐል እቲ ድኻ ሸቃሊ ክርህፅ እቲ ብርጅዋ ኸዓ መመሊሱ ክህብትም ዝነብረሉ ዘይፍትሓዊ ዓይነት ኣሰራርሓ ክብል ይገልጾ። ነዚ ንምቕያር ከዓ እቶም ሸቃሎ ተላዒሎም ብጎነጽ ወላውን ብደማዊ ሰውራ ይኹን ክቕይርዎ ኣለዎም ይብል። ኣብ ዝኾነ ሕብረተሰብ ዘሎ ሓደ ዓለም ለኻዊ ተመሳሳሊ ሽግር ክብልካ ይገልጾ። እዚ ሃብታምን ድኻን ከም ብርጅዋን ሸቃላይን ወይ ዓማፅን ተዓማፅን ኢልካ ምፍልላይ ሓደ ካብቲ ሓደገኛነት ናይታ መጽሓፍ ነይሩ። ቀጺሉ እቶም ሸቃሎ ሓንቲ መዓልቲ ክነቑሑ እዮም፣ ተላዒሎም ከዓ ብጎነጽ ነቲ ምሕደራ ከዓልውዎ እዮም ይብል። ሃብቲ ሃገር ኩሉ ሰብ ብማዕረ ዝውንኖ ኩሉ ማዕረ ኮይኑ ዝነብረላ መንግስቲ ዘየድልያ ብልጽግቲ ዓለም ከዓ ፍጠርያ ክብል ስምዒት ብዘለዓዕል መንገዲ ፍልስፍኑ የቐምጥ ማርክስ። ነዚ ኸዓ ዴስነት ኢሉ ይጽውዖ። ርእሰ ማልነት ማለት ካፒታሊዝም ግን እንታይ እዩ? ርእሰ ማልነት ክበሃል ከሎ ብዛዕባ ውድድርን ነፃ ዕዳጋን እዩ። ከምዚ ናይ ኣሜሪካ ካይዳ ኮይኑ ኣብ ቁጠባ ኣሜሪካ ዓቢ ተራ ዝተጻወተ ዓይነት ኣሰራርሓ እዩ። ከም ዝርአኻ ዓይነት ገለ ካብቲ ከም ኣሉታዊ ጐድንታቱ ተባሂሉ ዝጥቀስ እምበኣር ንኣብነት ኣብ ብሉጽ ቤት ትምህርቲ ንኽትምሃር ኣዝዩ ኽቡር ዋጋ ክትከፍል ኣለካ። እቲ ሃብታን ከፊል ይመሃር፣ እቲ ድኻ ይመሃርን። ከም ውፅኢቱ ኸዓ እቲ ዝለዓለ ናይ ስራሕ ዕድል ዘጋጥሞ እቲ ወዲ ሃብታም ይኸውን ማለት እዩ። በዚ ከምዚ ዓይነት ጠባያቱ ኸዓ ዘይፍትሓዊ ውድድር ክበሃል ይከኣል። መብዛሕትኡ ግዜ ኣብ ርእሰ ማላዊት ሃገር ድኽነት ይኹን ሃብቲ ንወለዶታት እናተወራረሰ እዩ ዝኸይድ። ማርክስ እምበኣር ነዚ ዓይነት ኣሰራርሓዩ ናይ ደርቢ ፍልለይ እናበለ ብዙሕ ዝነቕፎ። ከም ውፅኢቱ ኸዓ ብዙሓት ሃገራት መንገዲ ብልጽግና እናበላ ንማርክስነት ናብ ግብሪ ክቕይርዎ ፈቲነን። ማርክስነት ንዴስነት ክወልዶ ከሎ ንማሕበራውነት ማለት ሶሻሊዝም ከዓ ቀንዲ ተጸራሪ ርእሰ ማልነት ቀይርዎ። ማሕበራውነት ምስ ዴስነት ብዙሕ ምምሳል ዘለዎ ህረ ምፍላዩ ዘሸግር ዓይነት ኣካይዳ እዩ። ኣብ ማሕበራውነት መኽሰብን ዋኒንን
ንብረትን ኩሉ ብማዕረ ይምቃል ኩሉ ብህዝቢ ይውነን ዝብል ክኸውን ከሎ ኣብ ዴስነት ግን ዋኒን ንብረት ይኹን ገንዘብ ጠቕላላ የለን መንግስቲ ባዕሉ ንሕብረተሰብ ከም ዝጥዕም ከከፋፍሎ ማለት ክሳብ ዝከኣለካ ትሰርሕ እሞ እቲ ዘድልየካ ነገር ከዓ መንግስቲ ባዕሉ ይህበካ ማሕበራውነት ተኸቲለን ዝዕወታ እውን ኣይተሳእናን ንኣብነት ንምጥቃስ ሃገረ ፊንላንድ ጠርዚ ብሉጽነት ዘለዎ ናይ ትምህርቲ ዕድል ንኹሉ ዜጋ ተብጽሕ እሞ ማዕረ ናይ ስራሕ ዕድል እትፈጥር ሰላማዊት ሃገር እያ ሽወደን እውን ምጥቃስ ይከኣል እዘን ማሕበራውነት ኣካይዳ ዝኽተላ ናይ ስካንዲኔቭያን ሃገራት ኣብ ፖለቲካዊ መዳያቱ ምስ ዲሞክራሲ ሓዊሰን ኣብ ቁጠባዊ ኣካይደን ከዓ ርእሰ ማላዊ ተኸቲለን ተዓዊተናሉ ክበሃል ይከኣል ኣብ 20 ክፍለ ዘመን ወዲ ሶቪየት ሕብረት ዝኾነ ቭላድሚር ሌኒን እዩ ነቲ ናይ ማርክስ ፍልስፍና ናብ ግብሪ ክቕይሮ ዝፈተነ በዓል ቻይና ካምቦድያ ኩባን ካልኦትን ከዓ ነዚ ናይ ሌኒን ተኸቲለን ኣብ ህዝበን ፈቲነኖ ግዳ ህልቂት ዜጋታትን ደኣ ኣኸተላ እምበር ናብ መንገዲ ብልጽግና ገጸን ፈልከት ኣይበላን ኣብ 1917 ኣብ ሕብረት ሶቪየት ብቭላድሚር ሌኒን ዝምራሕ ሰውራ ቦልሸቪክ ተባሂሉ ዝፍለጥ ዓቢ ተቃውሞ ይግበር እሞ መንግስቲ ይግምጠል ሌኒን ይነግስ ስልጣን ምስ ሓዘ ኣይጸንሐን ቀይሕ ራዕዲ ተባሂሉ ዝጽዋዕ ምንቅስቓስ ፈጢሩ ልዕሊ 1.5 ሚልዮን ህዝቢ የህልቕ ድሕሪኡ ጆሴፍ ስታሊን ይነግስ እሱ እውን ከባቢ 20 ሚልዮን ዝኸውን ህዝቢ የህልቕ ብድሕሪኡ ግን ሶቪየት ሕብረት ተዛማዲ ሰላም ነይርዋ ክበሃል ይከኣል እንተገለደ ሓያል ሃገር ኮይና ንነዊሕ ጸኒሓ ኣብ ዓለም ከዓ ንብዙሓት ሃገራት ማርክሲዝም ሌኒኒዝም ዓይነት ምሕደራ ክትላ ክትሕግዝ ኣብ ብዙሕ ተንቀሳቓሲ ጽልዋ ጌራ ነይራ መወዳእትኡ ግን ብዝተደማመሩ ሽግራት ፈሪሳ ኣብ 1945 ሰሜን ኮርያ ድሕሪ ካልኣይ ኩናት ዓለም ኣሜሪካ ምስ ሶቪየት ሕብረት ብምዃን ንኮርያ ናብ ሰሜንን ደቡብን መቒሎማ ሰሜን ኮርያ ካብ ሽዑ ግዜ ጀሚራ ክሳብ ሎሚ ብደስያዊት ሃገርያት ትፍለጥ ክሳብ ሎሚ እውን እናተወራረሱ ስድራ ኪም ብዘይ መብረ ይመርሕዎ ኣለዉ ሰሜን ኮርያ ወላ እውን ኣብዚ ግዜ እዚ ብራዕዲ እትምራሕ ሃገር እያ ስምን ኣቀማቕማን ደቅኻ ከይተረፈ ዝዕዝዝ ጨፍላቕያ መራርሓ ኣብ 1949 ቻይና ዴሳዊ ማኦ ዘዶንግ ስልጣን ሒዙ ኣይጸንሐን ከዓ ነቲ ንዘመናት ጸንሐ ባህልቲ ሃገር ሓጊሒጉ ከልግሶ ተዓጢቑ ድሕሪ 10 ዓመት ዓብ ዝላን ቅድሚት ዝተሰመየ ናይ ቁጠባ ምንቅስቓስ ጀሚሩ ኣይተዓወተን ዘይምዕዋቱ ምኽንያት ንህዝቢ ከላግበሉ ፈቲኑ ድሕሪ ቁርብ ዓመታት ከዓ ከም ዝኽብል ኣውጅዩ እዞም ብርጅዋ ምስራሕ ከልዮምና ነዚኣቶም ብሓይሊ ጥራሕ ክንድርዕሞም ኣለና ኣብ 1966 ቀይሕ ሓለዋ ዝተሰመየ ናይ ቆልዑ ምንቅስቓስ ፈጢሩ ኩሉ ቤት ትምህርትታት ክዕጾ ኣውጅዩ ነታ ዓዲ ናብ ህልቂት ክወስዳ ይዓጀቦን ብዘስካሕክሕ መንገዲ ከዓ ልዕሊ 20 ሚልዮን ህዝቢ ተቐቲሉ ኣብዚ ሕጂ እዋን ቻይና ቁጠባዊ ኣካይዳኣን ናብ ርእሰ ማልነት ብምቕያር ኣብ ጽቡቕ ኩነታት ኣምሪሓ ትርከብ ኣብ 1975 ካምቦድያ ብፖልፖት ዝምራሕ ካሜር ሩጅ ተባሂሉ ዝጽዋዕ ዴሳዊ ምንቅስቓስ ስልጣን ሒዙ ኣፍቃሪ ማኦ ምዃኑ ዝነገረሉ ፖልፖት ኣብ ውሽጢ 4 ዓመት ጥራሕ 2 ሚልዮን ህዝቢ ካምቦድያ የህሊቑ ዳርጋ 1/4 ናይቲ ህዝቢ ምዃኑ እዩ እዞም ዘህለቖም ህዝቢ ብርጅዋ ኢሉ ዝገልጾም እዮም ምሁራትን ርኹባትን ኣካላት 1959 ኩባ ፊደል ካስትሮ ስልጣን ምስ ሓዘ ክሳብ ዝሓለፈ ዓመት ነታ ሃገር ዳርጋ ንሱስ ዓመት መሪሕዋ ኣሪጉ ስጋብ ዝመውት ኩባ ደስያዊት ሃገር ኮይና ክሳብ ሕጂ ብፍርሕን ጭኮናን እትምራሕ ሃገር እያ ደስነት ንምልኪ ምቹእ ባይታ ብልዕሊ ምዃኑ ብጭካነ ዝካየድ ሓደገኛ መራርሓ እዩ ሓደ ካብቲ ዝኸፍአ ቁጠባዊ ጠባያቱ ከዓ ደቂ ሰባት ዝሰርሐን ዘይሰርሐን ብማዕረ ከም ዝምቀል ምስ ረጋገጹ ናይ ምውድዳርን ጽዒርካ ምንባርን መንፈስ ኣጥፊኡ ነታ ሃገር
نعمل ماسقص أزوسديو كبالي كقال أبعدنا ون أزهر هالتها ماركس النت صلوا كينا بروي ترفنيو مفارق إسراف لزمان ماركس النت فاشم كوينو درجة خم هيمانو توسيرو سباتم لخموز نبرلو جزي نيرو أبعدنا إليان وصوص إنجليز مسألة مسكونة أب حمساتات قربنا مصحفن من بابن حسب كم جلاسن عدلات نيري بحال أبز أوانات مبار هبتم مصحف الزنبو منسيات سقلوان يروخ خون خاديو مخنياتو أثناء تقاومو منفسن دماو سورا جيركا منقستنا مقمطال حسابن كابتم تمارو سبات المسألة زنبرا حساباتيو قال خابتهم أبزيز تتغسى أوانن سوساتاتن زعبيو كان بعال إساسة فوركي ساحل مسكودون يسألحون نبوليتيكا وتمرتي دي تشاينا يوم تلايخوم مستمول سغان دي سنتاوية كايدا يسرحلو خمز نبورن عزاب نابنة تابشحن شعتين 273 نايمن كاع من كسقاسات زنبور الجزي نتم مهورات برجوا وين أس برجوا يبلوهم كم زنبورون نتم لك حرستتكا كم وساعات جيرهم ناي برجوان شك على طبيعتها اللي بيسموهم أبنا حدهم سلقي بمركوع كم زقفوا متشم بنايك قال مساخر سمعنا لنا إذا برجز طبيعات ناي ديسنت مقانو بروهم مسلاني أتزحف زنجن ديسنت استمازة نتن برأس مال نتزم الرحاه هجرات كابون من نقاف تباهيليو أبعدنا جن كم بهلين ترينايو ناي برجوان شك على طبيعتها نبران أب حبرة تساب ببهلا وحجز محدار مريت بمعرين وخل زمكال كتاب قدمو بمعرنة زنبر زنبر حزبي انت يديسنت هدليو أو كتمتها تزنبر وحد حزب قديفكا انت اتناي مجزأتقن كالو عدتايو أب فتحت عيز اللو قريتاي بزغانه انقل قابتياب قالاتهم كن رخبون نخيل أسرات مسئن رئي كم معرنات برجوا دربي قبار والقاونات محبراونات ديسنات كيح انبابا وزته وزم قالات زياتهم كبهلاويات صواوع زيكونوس كابتناي ماركس مصحف ديسنتاوي مانيفستوز بقولو عينتها صواوع مخانم نجنزاب اتدماو سوراز بالامرون نبعلو كاب ماركس النتي زبقاس كاو تبقيسو خساب حجي بصحي وزلو درجة منالبات كال جزين ملسو نخون بزخوين بتقن بريك مصنعتي زدليو قدايو أمودا تنبار ماركس النت قفيحيو حماق يلكاخ تدمدمو ونايكالن نابلت قناخ مرح زخيل سنا حساب كخون خيل نابهل مزبلة قدل حيزو كاون كتصدف خيل أبت قوابر إيزلو أتقوم ناقار ماركس النت منقست تعالو يوزا توابع لو تنتر ليخا بدم طرح كم زمص يمكر نلعل حد الزمن كا أب علمنا عبس الواز قبرسنا حساب كوينو أب حانت مصحف تزحفي ركاب صحافي فيلمون نصر عاب هذه إذاعة إرنا. هنا إذاعة إرنا الدولية. ديك أنستيو بزعبا نبسن زي فلتو شوعته عبيت حقتات ديك أنستيو أهم ساخ قبرن زلو نقر ناي مزكار عقمن لعليو أبا قديما زقبرو نقرقن كم زر سعيزو حبار زي أبكل تشهن 15 قبل أنا بالرموز تخيدي سينسا ومصنعتي ديك أنستيو أبوش 9 استقبر نقرات كم زر الساعة معالتا وزقبر نقرات قن حيالنا يميمور بقعات كم زلوني حبار ديك أنستيو أبوش 3 خليت نايمس أمرتنج أنا فليخا نايم اللي عقم اللوان زي أب أمريكا استخيدي مصنعتي اتستعايه مالات ملوت عناز ونن وارتبعتاي قولن سيتي نايم سحب عقمو لعلم بخانو اتامس أمرتون تسألي إيوه خمزلون كم زيلون بجأنا سبنوتو كم تلاليوي قلاز كم أبنات أبزحتن دك أنستيو مس أمرتن أبدق حديروخ مسئن كلوز قبراء قدامي تسقومتن تلأهاليا استخدنو خدان مشتاتيا مبزحتي إيوان دك أنستيو أفقري زحول سمعيت كم زلوني نقار
እዚ ማለት ከዓ ልዕሊ 25% ደቂ ተባዕትዮ ኣብተን ቀዳሞት ካብ ቀዳመይቲ ክሳብ ረብዒቲ መዓልቲ ዘለዋ ናይ ሌሎኦም ግዝያት ፍቕሪ ከም ዝሕዞም ደቂ ኣንስትዮ ግን ብገምጋም ዝወሓደ 20 መዓልታትን ልዕሊኡን ከም ዘድልየን ይግለጽ። ካናዳውያን ተመራመርቲ ከም ዝሕብርዎ ሓንቲ ነፍሰ ጾር ጓል ኣንስተይቲ ኣብ ናይ ጥንሲ እዋናት ዝስማዕ ቅጮጮውን ቃንዛ ርእስን ምልክት ጽቡቕ ጥዕናዊ እቲ ጸይራቶ ዘላ ዕሸል ምዃኑ ይገልጹ። እዞም ተመራመርቲ ወፂኾም እቲ ዝፍጠር ናይ ቅልውላው ዓቕሊ ጽበትን ስምዒትን ጠንቁ ካብቲ ነቲ ዕሸል ንምክልኻል ጥዕናዊ ኩነታቱ ንምሕላውን ኢሉ ዝነዝዕ ቶክሲኮሲስ ዝበሃል ንምዕባል እቲ ዕሸል ዝሕግዝ ቀመም እዩ። ብርቱዕ ትምላስን ናይ ከብዲ ቃንዛን ዘስዕብ እንተዳ ኮይኑ ግን ብቐረባ ንዶክተር ክውከሳ ከም ዘለዎን ይመኽሩ። ብሪጣንያዊ ሳይኮሎጂስት ሳቶሺ ካንዛዋ ብዘካየዶ መጽናዕቲ ከም ዘስፈሮ ናይ ሓንቲ ጓል ኣንስተይቲ ናይ ምውላድ ድልየት ብነፍሲ ወከፍ 15 IQ ናይ ብልሕ መምዘኒ ብቕዓት ብዘለዋ መጠን ብ25% ናይ ምውላድ ድልየታ ከም ዝቕንስ ይዛረብ። እዚ ኸኣ እቲ ደቂ ኣንስትዮን ናይ ገዛእ ነፍሰን ምዕባለ ምቾት ለውጢ ትምህርቲ ቀዳምነት ክህባ ነቲ ናይ ወሊድ ግዜ ከም ዝኸስርኦ ዘጉልሕ መጽናዕቲ እዩ ነይሩ። ካንዛዋ ወሲኹ ዝበዝሑ ደቂ ተባዕትዮ ባህላዊ ልምድታተን ዘየኽብራን ብንቕሓት ክብ ዝበላን ደቂ ኣንስትዮ ዘይምርጹሉ ምኽንያት ሓደ ጉዳይ ውላድ ይብሉ። ሓንቲ ጓል ኣንስተይቲ መጠን ትወልዶም ቆልዑ ብዝበዝሐ ቁጽሪ መጠንቶም ትሕዞም ተለርመስ ዝተባህሉ ባእታታት ይሓጽር። እዚ ማለት ተለርመስ ነቶም ናይ ክሮሞዞምስ ክፋላት ንናይ DNA ምክልኻል ብቕዓት ሓላፍነታውያን ዝኾኑ ዕምሮም ከም ዝሓጽር ይገብሮ። ውላድ እናብዝሐት ክትከይድ ከላ ድማ ዕምርቶም ተለርመስ ዝበሃልናዮም እናሓጸረ ይኸይድ። እዚ ግን ካብ ጓል ኣንስተይቲ ናብ ጓል ኣንስተይቲ ከም ዝፈላለን ብዝተፈላለየ ጠንቂ ከምኡ ከም ዘጋጥምን ይግለጽ። ኣዳም ፓዝዳ ዝተባህለ ተመራማሪ ናይ ሶልቫክ ኣካዳሚ ሳይንስ ኣብ ዘካየዶ ዘይልሙድ መጽናዕቲ ቀይሕ ክዳን ሌድስ ኢን ሬድ ዝተኸድና ደቂ ኣንስትዮ ዝያዳ ነተን ካልእ ዓይነት ሕብሪ ዘለዎ ክዳን ዝተኸድና ደቂ ኣንስትዮ ከም ዝምስጠንን ከም ዘቕንአንን ገሊጹ። እዚ ከምዚ ኢሉ እንከሎ መጻምድተን ምስ ቀይሕ ልብሲ ዝተኸድነት ጓል ኣንስተይቲ ክዕልል ከም ዘይደልዮ እንተሪእንኦ እውን ቁጥዐን ከም ዘይጻውርኦ ነብሰን ከም ዘይክእለነንን ኣብ ዝሃብኦ መግለጺ ምርኮስ ገይሩ ዝሃቦ ገምጋም ምዃኑ ይትንትን። መቑሽሽ ሓንቲ መዓልታዊ ንግሆ እናተንስአት ናይ ጉያ ስፖርታዊ ንጥፈታት እተካይድ ጓል ኣንስተይቲ ብውሕዱ ቅርጻ ክምልከቱ ክብሉ ደድሕሪያ ዝጐዩ 10 ደቂ ተባዕትዮ ናይ ጥዕናዊ ረብሓ ምዃኑ ኣብ ዝተኻየደ መጽናዕቲ ይሕበር። ብናትናኤል ኣራፋይነ ምንጪ ዊኪፔድያ። ፍትዋት ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በቲ ልሙድ ኣድራሻና ናብ radio@gmail.com ወይ radio@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ምስ ሬድዮ የርና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ የርና። ዝኸበርኩም ሰማዕትና ነዚ ሰዓዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና
ናጻ ድምፂ ኤርትራውያን